ሰላም፣ ከመይ ቀኒኹም ክቡራትን ክቡራንን ተኸታተልቲ መደብ መልሲ ኣብ መስመር? ሰዓትና ኣኺሉ መደብና ንጅምር ኣለና። በቲ ልሙድ ቁጽርታት ቴሌፎን 12 24 54 ከምኡውን 12 24 74 ብምድዋል ሕቶታት ተዳልዩ ኣሎ። ከምኡውን ዝተፈላለየ ሽልማት ኣዳሊና ኣለና ማለት እዩ። እቲ ውድድር ከምቲ ልሙድ ብሳልሳይ ደረጃ ጀሚሩ ክሳብ ቀዳማይ ደረጃ ይኸይድ። ዝተፈላለየ ዓይነት ሕቶታት እዩ ዘሎ። ቴሌፎናት ንጽበ ኣለና ማለት እዩ። ምስ መልሲ ኣብ መስመር ቴሌፎን ኣለና። ሄሎ፣ መርሓባ። ሄሎ። ሰላም። ሰላም፣ ከመይ ውዒልኩም? መርሓባ፣ ድሓን ዶ ውዒልኩም? መን ክብል? ዮሃና። ኣረ ዮሃና፣ ካበይ? ካብ ደቀምሓረ። ካብ ደቀምሓረ። ሕራይ፣ እታ ኣገባብ ናይታ ውድድር ትፈልጣ ኢኻ ወይ ትፈልጥያ? ዮሃና ናይ ንኹሉ ኸውን እዩ ሽም መስለኒ። እወ። ጓል ዲኻ ወዲ? ጓል። ጓል። እንታይ ተማሃሪት? እወ። ክንደይ ክፍሊ? ራብዓይ። ራብዓይ። ሕራይ፣ እሞ ካብ ሳልሳይ ደረጃ ሕቶታት ቁጽሪ ክንደይ ትመርጺ ዮሃና? ቁጽሪ 7። ቁጽሪ 7። ምድላዋት ጽቡቕ ድዩ? ደሓን ድዩ? ስፖርት ገለ ከመይ? ደሓን። ስፖርት ደሓን ዲኺ? እወ። ትከታተሊ ኢኺ? ሕራይ፣ እሞ ኣብታ ሕቶ ክንኣቱ ኢና። እቲ እንኮ ሽልማት ብሉጽ ተጻዋታይ ዓለም ዝወሰድኩ ኣጥቃዓይ ሊቨርፑል እየ። ንሃገረይ 40 ሸቶታት ከግዝማ ክኢለ እየ። ናይ ጸወታ ግዜይ ከኣ ኣብ ፕሪምየር ሊግ እንግሊዝ ማልያ ሊቨርፑል፣ ኒውካስትል፣ ማንቸስተር ዩናይትድ፣ ኣብ ላሊጋ ስፓኛ ከኣ ማልያ ሪያል ማድሪድ ለቢሰ የሕሊፈዮ። ኣነ መን እየ? ዝሕግዙ ኣለዉ ድዮም? ዮሃና? ቀላል እያ እታ ሕቶሲ። ስፖርት ንዝከታተል ማለት እዩ። ዮሃና፣ ኣለኺ ዶ? ሄሎ፣ ኣለኹ። እዋ። ድሕግዝ ኣለኪ ድዩ ሰብ? መን ኣሎ? ደሓን እዮም ኣለዉ። እስከ ክንሓስበላ ሓንሳብ። ግዜ ግን ክበኪ ብዙሕ ኣይኮንኩን። ናይ ሳልሳይ ደረጃ እቲ ዝቐለለ ሕቶታት እዩ። እዚኣ ከዓ ብጣዕሚ ቀላል ተባሂላ እያ ኣብ ቅድሚት ተሰሪዓ ዘላ፣ እቲ ናይ ሳልሳይ ደረጃ ሕቶታት። ስለዚ ኣብዚኣ እንተ ደኣ በርቲዕኪ ደኣ እሞ ኣብቲ ቀዳማይ ደረጃ፣ ካልኣይ ደረጃ። ኤርትራዊ ድዩ? ኣቤት? ኤርትራዊ። ኤርትራዊ? ኤርትራዊ ኣይኮነን። እስኪ እታ ጽሕፍቲ እንተ እታ ጽሕፍቲ ትረኣይ እኳ ኣላ ኣብ ቴሌቪዥን። እቲ እንኮ ሽልማት ብሉጽ ተጻዋታይ ዓለም ዝወሰድኩ ኣጥቃዓይ ሊቨርፑል እየ። ንሃገረይ 40 ሸቶታት ከግዝማ ክኢለ እየ። ናይ ጸወታ ግዜይ ከኣ ኣብ ፕሪምየር ሊግ እንግሊዝ ማልያ ሊቨርፑል፣ ኒውካስትል፣ ማንቸስተር ዩናይትድ፣ ኣብ ላሊጋ ስፓኛን ከኣ ማልያ ሪያል ማድሪድ ለቢሰ የሕሊፈዮ። ሮናልዶ ዶ ይኸውን? ኣነ መን እየ? ሮናልዶ። ሮናልዶ? ኖ፣ ኣይኮነን። ሓንቲ ዕድል ክበኪ ዶ? ዮሃና ኣብ ደቀምሓረ። ሜሲ ኸ? ሜሲ ኸ ኣይኮነን። ሓራይ፣ ናብ ካልእ ቴሌፎን ክኸይደ ዮሃና፣ ቁኑዕ መልሲ ኣይረኸብክን ኣለኺ። እታ ቅንዕቲ መልሲ ክንሪኣ ኢና ብሓባር፣ ማይክል ኦዌን እያ ትብል። ኣብዘን ዝጠቐስናየን ጋንታታት ከኣ ዝጻወት ነይሩ ማለት እዩ። ናብ ካልእ ጻውዒት ክንሰግር ኢና። ሄሎ፣ መርሓባ፣ መልሲ ኣብ መስመር። ኣየ፣ ደሓን ዶ? ጽቡቕ። ግርም፣ መን ክብል? ተኽለማርያም። ተኽለማርያም ካበይ? ካብ ጸጸራት። ጸጸራት። እሞ ንስኻ ደኣ ብእግርኻ መቕረበካ ናብዚ? እዋ፣ ያ፣ ምናልባት እቶ ናይ ከይድንጉ፣ ቁሩብ ከይድንጉ ኢለ እምበር ከምኡ ሓስየ ነይረ። ጽቡቕ፣ ጽቡቕ። ጸጸራት ኣብዚ ጥቓና ኢኻ ዘለኻ ማለት እየ። ሕጂ ናብዚ ከመይ ትከታተሎ? ናይ ጎረቤት ዶ ጎረቤት ግበርዋ። ሕራይ፣ ናይ ጎረቤት ክንገብራ ኢና። ኣብ ምንታይ ኢኻ ዝያዳ ኣተኩራ? ኣይ፣ እዚኣ ናይ ሓበሻ እንተዛራ ናይ ዕድል ኣጋጣሚ እንዳ። ኣቤት? ናይ ኣጋጣሚ እምበር ኣብ ባህሊ ዶ ቁሩብ ምሓሽኩ። እስከ በል ጸሎት ግበር፣ ባህላዊ ሕቶታት ክበጽሓካ። እቲ ዝደልዮ ኸኣ ኣይከውንን እዩ ሓደ ሓደ እዋን፣ ግን ዕድልካ ትሪኦ ኢኻ። ሕራይ፣ ቁጽሪ ክንደይ ንግበር እሞ ተኽለማርያም? ቁጽሪ 1። በቃ? ያ፣ ሓይሽ ጠይራ። ቁጽሪ 1 ካብ በልካሲ ብጣዕሚ ቀላል ሕቶ በጺሓትካ ክገርመካ። ሕራይ፣ ከመይ ኢኻ እዚ ኣፍላጋት ፈሳሲ ናይ ማይ ናይ ዓለምና ካበይ ናበይ ይኸይድ ገለ ቁምታት ኣለካ ድዩ? እስኪ እንደይ ንፈትኖ። ንፈትኖ። ቴሌቪዥን ሒዝካ ኣለኻ ዲኻ ዋላ ኣብኡ ከለኻ ትኣቱ? ኣብኡ ከለኹ የላን፣ ኤሌክትሪክ የለን። እሺ። ንኺድ በል። ኣብታ ሕቶ። ዝነውሐ ፈለግ ዓለም መን ይበሃል? ዝነውሐ ፈለግ ኒል። ርግጸኛ ዲኻ? እዋ፣ ይብል ኣነስ። ትብል ንስኻስ? እዋ። ኮይናትልካ ኣላ፣ ቁኑዕ መልሲ ረኺብካ ኣለኻ። ፈለግ ኒል እዩ እቲ ቁኑዕ መልሲ። እዋ። ስለዚ፣ 110 ኣውሒስካ ኣለኻ። ራይ። ኣብ ካልኣይ ደረጃ ንቅጽል ዲና? ከመይ ኢኻ? እዋ፣ እዋ፣ ንቐጽል፣ ንቐጽል። ንቐጽል። 220 እያ። ቁጽሪ ክንደይ ንግበራ? ሓደ። ወይላይ፣ ዓዲ ሓደ ኢኻ ዘለኻ ዓርከይ። እወ፣ ይሓይሽ ተራ። እምቧ። እሞ እዚኣ እውን ዳርጋ ከማያ። ብጣዕሚ ጽብቕቲ ሕቶ፣ ቀላል ሕቶ በጺሓትካ። እዛ ቁጽሪ ሓደስ ከምኡ እየን ማለት ድዩ? ኣብቲ ክስርዓ እንከለዋስ ከምኡ እዮም ዝሰርዕወን ማለት እዩ። እሞ ንኺድ ናብ ሕቶታት። ሕራይ። ሕራይ። ኣብ ውሽጢ ዓባይ ከተማ እትርከብ ነብሳ ዝኸኣለት ሉዓላዊት ሃገር መን ትበሃል? ኣብ ውሽጢ? ኣብ ውሽጢ ዓባይ ከተማ እትርከብ ነብሳ ዝኸኣለት ሉዓላዊት ሃገር መን ትበሃል? ቫቲካን። ቫቲካን፣ 220። ቅኑዕ መልሲ ረኺብካ ኣለኻ። ኦኬ። ኦኬ፣ እንታይ ደኣ ዘይተሓጎስካ ደኣ ስምብድ ኢልካ ናብ ሳልሳይ ደረጃ ክትሰግር ደኣ ዘለኻ? ተሓጒሰ እምበር። እዋ፣ ዝሒልካኒ እንዲኻ እሞ። ኣይ፣ ዝሒለ? ዝሒልካ? ኣይ፣ ኣይ። ሓራም። 220 በጺሕካ ኣላ። ሕራይ። ትቕጽል ዲኻ? ዋ፣ ንቐጽል። እንታይ በሃላይ ደኣ? ሓደ ኣፊቱ። እንታይ ደኣ? ኣብዚኣ ሸተት ተልካ ግን 110 ጥራይ ኢኻ ክትረክብ። ይኣክል፣ ይኣክል። ይኣክል። እወ። ቁጽሪ ክንደይ? ዋ፣ እዚኣ ቁጽሪ ክልተ ዶ ክሰግር? ምናልባት ሓደ ሓደ ሺ ክሰግር። ሓደ ሓደ ኣብዚሕካየን ኣለኻ። ቁጽሪ ክልተ እወ። ዝሕሸካ? እወ፣ ቁጽሪ ክልተ እስኪ። እሞ ደሓን ዲኻ? ከመይ ኢኻ ኣብዚ ናይ ሕትመት መጻሕፍቲ ተንብብ ዲኻ መጻሕፍቲ? እዋ፣ እቲ ነንብቦ ኣጋጣሚ ተረኺበስ እወ የንብብ ነይረ። ንኣብነት ኣብዚ ቀረባ እዋን ካብ ዘንበብካየን መጻሕፍቲ? ኣብዚ ቀረባ እዋን? እዋ፣ ሕቶ ኣይኮነትን እዚኣ፣ ይዕለካ እየ ዘለኹ። እወ። መዳለዊ ነቲ ሕቶ እያ። እዋይ፣ ኬላ። ኣይ፣ እሞ እስኪ ኣኻ እምበሪ። ተነቢቡ እዩ። እንዴ፣ ናይ ዘንበብናዮ ክኸውን ይኽእል፣ ዘይክኸውን ይኽእል። ኣብ ካልኣይ ደረጃ ንቅጽል ዲና? ከመይ ኢኻ? እወ፣ እወ፣ ንቐጽል፣ ንቐጽል። ንቐጽል። 220 እያ። ቁጽሪ ክንደይ ንግበራ? ሓደ። ወይላይ፣ ዓዲ ሓደ ኢኻ ዘለኻ ዓርከይ። እወ፣ ይሓይሽ ተራ። እምቧ። እሞ እዚኣ እውን ዳርጋ ከማያ። ብጣዕሚ ጽብቕቲ ሕቶ፣ ቀላል ሕቶ በጺሓትካ። እዛ ቁጽሪ ሓደስ ከምኡ እየን ማለት ድዩ? ኣብቲ ክስርዓ እንከለዋስ ከምኡ እዮም ዝሰርዕወን ማለት እዩ። እሞ ንኺድ ናብ ሕቶታት። ሕራይ። ሕራይ። ኣብ ውሽጢ ዓባይ ከተማ እትርከብ ነብሳ ዝኸኣለት ሉዓላዊት ሃገር መን ትበሃል? ኣብ ውሽጢ? ኣብ ውሽጢ ዓባይ ከተማ እትርከብ ነብሳ ዝኸኣለት ሉዓላዊት ሃገር መን ትበሃል? ቫቲካን። ቫቲካን፣ 220። ቅኑዕ መልሲ ረኺብካ ኣለኻ። ኦኬ። ኦኬ፣ እንታይ ደኣ ዘይተሓጎስካ ደኣ ስምብድ ኢልካ ናብ ሳልሳይ ደረጃ ክትሰግር ደኣ ዘለኻ? ተሓጒሰ እምበር። እዋ፣ ዝሒልካኒ እንዲኻ እሞ። ኣይ፣ ዝሒለ? ዝሒልካ? ኣይ፣ ኣይ። ሓራም። 220 በጺሕካ ኣላ። ሕራይ። ትቕጽል ዲኻ? ዋ፣ ንቐጽል። እንታይ በሃላይ ደኣ? ሓደ ኣፊቱ። እንታይ ደኣ? ኣብዚኣ ሸተት ተልካ ግን 110 ጥራይ ኢኻ ክትረክብ። ይኣክል፣ ይኣክል። ይኣክል። እወ። ቁጽሪ ክንደይ? ዋ፣ እዚኣ ቁጽሪ ክልተ ዶ ክሰግር? ምናልባት ሓደ ሓደ ሺ ክሰግር። ሓደ ሓደ ኣብዚሕካየን ኣለኻ። ቁጽሪ ክልተ እወ። ዝሕሸካ? እወ፣ ቁጽሪ ክልተ እስኪ። እሞ ደሓን ዲኻ? ከመይ ኢኻ ኣብዚ ናይ ሕትመት መጻሕፍቲ ተንብብ ዲኻ መጻሕፍቲ? እዋ፣ እቲ ነንብቦ ኣጋጣሚ ተረኺበስ እወ የንብብ ነይረ። ንኣብነት ኣብዚ ቀረባ እዋን ካብ ዘንበብካየን መጻሕፍቲ? ኣብዚ ቀረባ እዋን? እዋ፣ ሕቶ ኣይኮነትን እዚኣ፣ ይዕለካ እየ ዘለኹ። እወ። መዳለዊ ነቲ ሕቶ እያ። እዋይ፣ ኬላ። ኣይ፣ እሞ እስኪ ኣኻ እምበሪ። ተነቢቡ እዩ። እንዴ፣ ናይ ዘንበብናዮ ክኸውን ይኽእል፣ ዘይክኸውን ይኽእል እዩ። ደሓን ጽቡቕ፣ ጽቡቕ፣ ደሓን፣ ሕራይ። ንቐጽል፣ ናብ ሕቶና ንኺድ። ናይ 330 እያ እዛ ሕቶ። ሕራይ። ደራሲ ናይታ ኣብ 1959 ዝተሓትመት እምባ ፍራሽ ዘርእስታ መጽሓፍ መን ይበሃል? እምባ ፍራሽ? እምባ ፍራሽ፣ እምባ ፍራሽ፣ እምባ ፍራሽ። እምባ ፍራሽ ኣየንበብካያን ማለት እዩ? ኣንቢበያ እባ ነይረ እምባና። እዋ፣ መጽሓፍ ተንቢብካ እኮ ኩሉ ግዜ። መምህር ሙሳ ኣሮን? ባዶ ክሕዘልካ፣ ርግጸኛ ዲኻ? እዋ፣ ኣነ ደኣ ይብል ነይረ፣ እንታይ እሞ ክንብላ ኢና እምበሪ፣ ኣንቢባ እንዲ ነይረ ረሲዐ እንተ ዘይኮይነስ። ኣንቢብካያ ነይርካ? እወ፣ ኣንቢበያ ነይረ። መዓስ? ነዊሕ ጌርካ ኣለኻ ማለት እዩ ካብ ተንብባ? እወ፣ ነዊሕ ጌራ ምንባርሲ። እሞ ንርኣያ ዶ እታ መልሲ? ስለ ቲቪ ዘይትርኢ ዘለኻ ኣነ እየ ክነግረካ፣ እቶም ቲቪ ዝከታተሉና ዘለዉ እወ፣ እዮም ክርእይዋ ማለት እዩ። ሕራይ፣ ናብ መልሲ ንኣቱ ኣለና። ቅኑዕ መልሲ ረኺብካ ኣለኻ፣ መምህር ሙሳ ኣሮን እዮም። ኣሮን፣ እዋ፣ ግርም። ስለዚ ካልኣይ ደዋልን 660 ከዓ ወሳድን ኮይንካ ኣለኻ። እዋ፣ የቐንየለይ፣ ታንኪዩ። ኣነመስግነካ። ንሕና እውን ናይ ጎረቤት ደኣ ጌርኩማ ክንበሃል ኢና ማለት እዩ። ካብ ጸጸራት ክትብል ጸኒሕካ እሞ ደሓን፣ ደሓን። ሰሚርልካ። እወ፣ ደሓን። ኣይብሉን ይኾኑ። እሺ፣ የቐንየልና። ነመስግነካ ተኽለ ማርያም። ኣብ ካልእ ቴሌፎን ክንሰግር ኢና። ሄሎ። መልሲ መስመር። ሄሎ። ሰላም፣ ሰምዓካ ኣለኹ፣ ቀጽል። መልሲ፣ ሰላም፣ ሰላም። መልሲ መስመር። ሰላም፣ መን ክብል? ፍናን። ፍናን፣ ፍናን መን? ፍናን ሓድሽ። ካበይ? ካብ ገጀረት። ገጀረት። ድሕሪ ክንደይ ረኺብካያ ቴሌፎን? ዋ፣ ዳርጋ ካብ ትጅመር ኣትሒዘ ምስ ፈተንኩ እየ። ሰሊጥካ? ካብ ትጅመር ኣትሒዛ፣ እዛ መደብ ካብ ትጅምር። እዛ መደብ ካብ ትጅምር? እወ። ሎሚ ረኺብካያ ድሕሪ ክንደይ ማለት፣ ድሕሪ ክንደይ ወርሒ ማለት እዩ? ዋ፣ እንዴ፣ ከም ትፈልጦ። ንስኹም ትፈልጦ፣ ካብ ትጅምር ካብ በልካ ግን ርዱእ እዩ። እወ። ኣራይ እሞ ፍናን ሓድሽ፣ ተማሃራይ ኢኻ ትመስል ድምፅኻ? እወ፣ እወ፣ እወ። ክንደይ ክፍሊ ኢኻ? ዩኒቨርሲቲ። ዩኒቨርሲቲ። ኣበየናይ? ሕጊ። ሕጊ። ኦ፣ ጽቡቕ። እሞ ናይ ሕጊ ሕቶታት ክበጽሓካ ተስፋ ገብር። እወ፣ ኣምላኽ ተይልዎ። እወ፣ ጽቡቕ። እሞ ንጅምር ኣለና። ኣብ ሳልሳይ ደረጃ ሕቶታት ቁጽሪ ክንደይ ክገብረልካ? 4። 4። ትርእየኒ ኣለኻ ኢኻ ምሽ? እወ፣ እወ፣ ርእየካ ኣለኹ። ኣራይ። እሞ ናይ ሕጊ ገለ እንዲኻ ኢልካ፣ ኣብ ታሪኽ ከ ከመይ ኢኻ? እወ፣ ግደስ እየ፣ ደሓን። ትግደስ ኢኻ? እወ። ኦኬ፣ ሕጂ ንኣብነት ኣብ ሃገርና ሲ 24 ግንቦት ተኢልና መዓልቲ ናጽነት፣ እወ። 20 ሰነ ተኢልና ከዓኒ መዓልቲ ሰማእታት ገለ እንዲና ንብል። እወ። ምስ ከመይ እያ ትተኣሳስር እታ ሕቶ? ናብታ ሕቶ ንኺድ። ኣረ። 20 ሰነ ስለምንታይ መዓልቲ ሰማእታት ኤርትራ ክትከውን ተሓርያ? ሻድሻይ ወራር ዝተወድኣሉ መዓልቲ ስለ ዝኾነ። ሻድሻይ ወራር ዝተወድኣሉ ስለ ዝኾነ። ብኸማ ጥራያ? ብዝሒ ስዋኣት ከዓ። ኣዕርያ፣ ጽቡቅ ጌርካ። ሕግዙኻ ኣለዉ እኒኦም ሰባት? ሕግዙኻ ኣለዉ፣ ጽቡቅ ኣለኻ። ቁሩብ ግን ኣመዓራርያ ኣብላ። ኣብኡ እንዲኻ ዘለኻ? ኣብቲ ብብዝሒ ሻድሻይ ወራር ዝተሰውእሉ ስለ ዝኾነት፣ እቲ 20 ሰነ ሲ መወዳእታ ኣብቲ እዋ። እቲ ሻድሻይ ወራር ተጀሚሩስ እዋ። ኣብ 20 ሰነ ስለ ዝወድአ፣ እታ መዓልቲ ብብዝሒ ዝተኾሱላ፣ ብዙሓት ስውኣት ዝነበርዋ መዓልቲ ስለ ዝኾነት። ብዙሓት ጀጋኑ ተጋደልቲ ዝተሰውእሉ። እዋ። ቴሌፎን ይድውሉልካ ኣለዉ፣ መልሲ ክነግሩኻ መስለኒ። ካሊእ ደሓን። ካሊእ እዩ ምሽ? እዋ። መሊስካያ ኣለኻ። ኣብ ዝኾነ ንረኣያ ኣብታ መልሲ ንኺድ እሞ። ዝበዝሑ ሰማእታት ዝኸፈልናሉ ዕለት 20 ሰነ ስለ ዝኾነ፣ እዚ ኸኣ ኣብ ሻድሻይ ወራር 2700 ጀጋኑ ተጋደልቲ ተሰዊኦም። ስለዚ እታ ቅንዕቲ መልሲ ረኺብካያ ኣለኻ፣ 110 ኣውሒስካ ኣለኻ። እዋ። ትቕጽል ዲኻ? እዋ፣ ንቐጽል። ንቐጽል። ኣብ ካልኣይ ደረጃ ሕቶታት ንቐጽል ኣለና። እዋ። ቁጽሪ ክንደይ ይገብረልካ? 8። ቁጽሪ 8። ናይ ሕጊ ትኾነልካ ዶ ትኾን እዚኣ ወደይ? ደሓን፣ እንዴ፣ እንዴ። ኣጋጣሚ ሲ ናይ ታሪኽ ከኣ እዩ ዝመጸካ ዘሎ ሕቶታት ናይ ሕጊ። ክንደይ ዓመት ኢኻ ትመሃር ዘለኻ ናይ ሕጊ ተማሃራይ? ካልኣይ ዓመት። ካልኣይ ዓመት። ኣበይ ኢኹም ትመሃሩ ዘለኹም ሕጂ? ኣብ ዩኒቨርሲቲ ኣስመራ። ኣብ ዩኒቨርሲቲ ኣስመራ፣ ኣብዚ ማእከላይ ቦታ ማለት እዩ። ስለዚ እንታይ ኢኻ ክትከውን? ጠበቓ፣ ዳኛ፣ ኩሉ እዩ ዝኸውን ናይ ለውጢ ተማሃራይ ምሽ? ናይ ሕጊ እዎ፣ ጠበቓ፣ ኣማኻሪ። ጠበቓ፣ ኣማኻሪ፣ ጽቡቕ። እሞ ሕቶታት ናትካ ኣጋጣሚ ምስኡ ዝኸይድ ኣይኮነን ምስቲ ትመሃሮ ዘለኻ። እዎ፣ ደሓን። ጽቡቕ። ተኽብዶ ጥራይ። ጽቡቕ፣ ሓራይ። ታሪኻዊት ሕቶ እያ ክትከውን እዚኣ። ንኺድ ናብታ ሕቶ። ሓራይ። ንኣሕጽሮተ ስም ናይታ ኣብ 1961 ዝተመስረተትን ሓንቲ ካብ ፈለምቲ ዘመናዊ ሙዚቃ ዝኾነት ማትኣ ዘርዝር። ማሕበር ቲያትር ኣስመራ። በቃ፣ ብዘይ ሓገዝ ኣቲኻያ። ቅኑዕ መልሲ ረኺብካ ኣለኻ፣ ማሕበር ቲያትር ኣስመራ። ሎም መዓልቲ ሕቶታት ወላ ትድውሉ ዘለኹም ሲ፣ ኣቐዲሙ ተኽለማርያም እውን ዳርጋ ኩለን መሊስወን። እዋ። ፍናን እውን ካልኣይቲ መልስኻ እያ እዚኣ ማለት እዩ። 220 ኣውሒስካ ኣለኻ። እዋ። ናብ ቀዳማይ ደረጃ ትሰግር ዲኻ ዋላ ብ220? ና፣ ና፣ ኣኽለኒ። ኣኽለካ? እዋ፣ ኣኽለኒ። ፈሪህካያ? እዋ፣ ና፣ ና፣ ፈልጣኒ እታ ሳልሰይቲ። ወላ ሓንቲ የብላን፣ ኣጆኻ፣ እተው ኣይትፍራ። ያ፣ ኣኽለኒ። ግደፍ፣ ግደፍ ፍናን። ኣኽለኒ። ቀጽል ብሉኻ ኣለዉ፣ ቀጽል ብሉኻ ኣለዉ። እዋ፣ ና፣ ና፣ ኣኽለኒ ደሓን። ኣብዚ መጽኻ ጽቡቕ ጌራ። በቃ ግደፍ ኣበል። ካብ ዘይደለኻያ ምርጫ ኣብ ኮነት 220 ኣውሒስካ ኣለኻ። ወይ ሃቦም ነቶም ካልኦት ይእተውዋ። ኖ፣ ኖ፣ ደሓን። እዚኣ ኸኣ ከይንስእና ደሓን። ኣይትስእናን ኢኻ፣ ኣጆኻ። ሕራይ፣ ሕራይ፣ ቀጽል። ኣይትፍራህ ዋላ ሓንቲ። ምኽንያቱ ሲ ቀጽል፣ ቀጽል። በቃ ቀጺልና። ግን ካብ ጅባኻ ትምላእ ኢኻ እንድሕር። ኣጆኻ ደሓን ጸገም የለን፣ ክንረዳዳእ ኢና። ቀዳማይ ደረጃ ደይብካ ቁጽሪ ክንደይ ይገብረልካ? ቁጽሪ 9። ቁጽሪ 9። እንታይ ደኣ ጥር ኢልካ ናብኣ ከይድካ ደኣ? እንዴ፣ ኣብ ኣፈይ ጸኒሓትኒ። ኣብ ኣፍካ ጸኒሓትካ፣ ሓራይ። ቁጽሪ 9። እዋ። ኣብ ከምዚ ባህላዊ ሕቶታት ከመይ ኢኻ? ደሓን ዲኻ? እዋ፣ ደሓን ንፍትን እምበር። እዎ፣ ቀሊል እዩ። እዛ ኣጋጣሚ ገርመካ እዚኣ ሲ እዋ። ገና ከይወዳእክዋ እንከለኹ ካብ ኣፈይ ነታ ሕቶስ ክትምልሳ ምዃንካ ይረኣየኒ ከምኡ። ይግበረልና። ይግበረልና። ቴሌቪዥን ከፊትኩም ኣለኹም ምሽ? እዋ፣ እዋ። እሞ ንርኣያ እታ ሕቶ እሞ ብሓባር? ሕራይ። ሕራይ፣ ናብታ ሕቶ ንኺድ። ኣንብበለይ። ሕራይ፣ ትመጽእ ኣላ ሓንሳብ። ዕርፊ። ነዊት፣ ኣርዑት ካብ ናውቲ ማሕረስ እዮም። ካብቶም ዝተረፉ ክልተ ጥቀስ። በቃ። ማላ ቀላል። ምራን። ስምር። ከተርቲ። ኣዳጉር። ከርፈፍ። ኣኽለካ ኾን። ለሚነካ እንደ እቶ ኢለ ሪኢኻ ተዓዊትካ ኣለኻ። ቁኑዕ መልሲ ረኺብካ 330። Thank you, thank you, thank you. ዋላ እቶም ምሳኻ ዘለዉ እውን ብጣዕሚ ሓጊዞምካ እዮም። እዋ፣ እዋ፣ እዋ። ስለዚ እታ መልሲ ንርኣያ፣ ድጉሪ፣ ማሕረሻ፣ ቁራቁሮ፣ ምራን ቁራቁሮ ኣለኻ ዶ ምሳይ? ከርፈስ፣ እዋ፣ ኣለኹ፣ ኣለኹ፣ ምራን ከርፈስ፣ ኣለኹ። ቅትርቲ። እዋ። ክንደይ ሰብ ኣለኹም ብሓባር? ብዙሓት እዮም፣ ጎረባብቲ ገለ ናይ ገዛውቲ እያ። ናይ ገዛውቲ እያ? እዋ። በቃ 10 ትራንስፈር ግበረሎም እምበር፣ እንታይ ደኣ፣ እዋ፣ ናይ 10። ግድን፣ ዝኸማም ወሒዶም። በቃ እተን 660 ተዓዊትካ ኣለኻ፣ ከነመሓላልፈልካ ኢና ማለት እዩ። ኧረ፣ ኧረ፣ ብሩኽ መዓልቲ። ብሩኽ መዓልቲ። ሕራይ፣ ሎሚ ተወዳደርቲ ሓይሎም ኣለዉ። ሕቶታት እውን ጽቡቕ እዩ ዘሎ ማለት እዩ። ክሳብ ሕጂ ክልተ ሰባት 660 ተዓዊቶም ኣለዉ። ምስ መደብ መልሲ ኣብ መስመር ኢኹም ዘለኹም። መደብ መልሲ ኣብ መስመር ቀዳም ድሕሪ ዜና ዓረብ ሰዓት 2 ርብዒ ጎደል እዩ ዝጅምር። ረቡዕ ድማ ይድገም። ቁጽርታት ቴሌፎን 12 24 54 ከምኡውን 12 24 74 ብምድዋል ሕቶታት ክቐርበልኩም ይከኣል እዩ። ድሕሪ እዛ መሰጋገሪት ክንምለሰኩም ኢና። ምሳና ጽንሑ። ሕማም ኮሮና ቫይረስ ንምክልኻል ኣብ ኩሉ ሕብረተሰብ ወለድን ህፃናትን ካብ ገዛ ናይ ዘይምውፃእ መምርሒ ክስራሓሉ ጸኒሑ ኣሎ። እዚ ኸኣ ዝተፈላለየ ኣሉታውን ኣወንታውን ማሕበራዊ ጽልዋታት ክኸትል ክኢሉ እዩ። ነዚ ጽልዋታት ንምጉዳል ወለዲ ንደቆም ግዜ ሂቦም ዘድሊ ፍቕርን ደገፍን ክገብሩሎም ይግባእ። ቆልዑ ብጸወታን ዛንታታትን ኣቢሎም ስነ ኣእምራዊ ምዕባለ፣ ኣካላዊ ዕብየት፣ ማሕበራዊ ዝምድና፣ ምዕባይ ኣፍልጦ ኣብ ቋንቋን ቁጽርን ከምኡ እውን ርእሰ ተኣማንነት ክዕብዩ ይሕግዞም እዩ። ስለዚ ወለዲ ብፍላይ ንህፃናት ደቆም ግቡእ ክትትል ብምግባር ዝተፈላለየ ንጥፈታት ኣብ ገዛ ከዘውትሩ ኣዝዩ ኣድላዪ እዩ። ንኣብነት ጽውጽዋይ ምንጋር፣ መጽሓፍ ምንባብ፣ ንኣካላዊ ምንቅስቓስ ምትብባዕ፣ ካልእ ዝተፈላለየ መዘናግዒ ንጥፈታት እንተቐሪብናሎም እቲ ዝድለ ዝተማልአ ምዕባለ ክረኽቡ ይኽእሉ እዮም። ብተወሳኺ ወለዲ ኣብ ግዜ ምኽፋት ትምህርቲ ብፍላይ ነቶም ናብ መዋእለ ህፃናት ዝኸዱ ቆልዑ እተን መሰረታውያን ኣገባባት ምክልኻል ሕማም ኮሮና ቫይረስ ማለት ርሕቐትካ ምሕላው፣ መሸፈኒ ኣፍን ኣፍንጫን ማለት ማስክ ምውዳይ፣ ኣካላዊ ምትንኻፋት ብፍላይ ድማ ናይ ኢድ ሰላምታ ምውጋድ፣ ኣዘውቲርካ ኣእዳውካ ብማይን ሳሙናን ምሕጻብ፣ ኣብ ግዜ ምህንጣስ ኣፍናን ኣፍንጫን ምሽፋን፣ ኣብ ቤት ትምህርቲ ይኹን ኣብ ምኻድን ምምላስን ካብን ናብን ቤት ትምህርቲ ብግቡእ ንኸተግብርዎን ምሕጋዞም ኣድላዪ እዩ። ምስ መደብ መልሲ ኣብ መስመር ኢኹም ዘለኹም ዝኸበርኩም ተኸታተልቲ መደብና ተመሊስና ኣለና። ቴሌፎን ኣለና። ሄሎ። ሄሎ፣ ከመይ ውዒልኩም? ሰላም፣ ደሓን ዶ ውዒልኩም? እግዚኣብሔር ይመስገን፣ እግዚኣብሔር ይመስገን። መን ክብል? ኣንጎሶም። ኣንገሶም። ካበይ? ካብ ሰምበል። ኣንገሶም ካብ ሰምበል። እሞ እታ ቴሌቪዥን ሲ ትስማዕ ኣላ። ኩሉ ግዜ ኸዓ ቴሌቪዥን ኣትሕትዋ ኢና ንብል። እወ፣ እወ፣ ርሒቕ ኣለኹ። ኣጥፍኦም ኣለዉ፣ ኣጥፍዋ። እወ፣ ሓራይ። ኣንገሶም። ሓራይ፣ ሓራይ። ሓራይ። ትከታተል ጸኒሕካ ዲኻ? እወ፣ እወ፣ እወ። ሎሚ ዳርጋ ሕቶታት ደሓን እዩ ዘሎ መስለኒ። ከምኡ መስል ኣሎ። ከምኡ መስል ኣሎ። 660 ከዓ ኖርማል እያ ትብጻሕ ዘላ፣ ወይ ተወዳደርቲ እዮም ሓይሎም። በቃ ደሓን ንሪኦ፣ ከከም ዕድልካ እዩ። ከከም ዕድልካ እዩ። ኣብ ሳልሳይ ደረጃ ቁጽሪ ክንደይ ይገብረልካ? ቁጽሪ 5። ቁጽሪ 5። ኣራይ። ሰምበል ሲ ቁፅሪ 9 ድያ ትበፅሓኩም ነይራ ሓቀይ ቀደም? እወ፣ እወ። እሞ ብኣ ደይ መረፅካ ወዲ 9 ደይ ምበልካ ደኣ 5 ኢልካ ደኣ። ኩሉ ሓደ እዩ፣ ኩሉ ኩሉ ሓደ ሓደ እዩ። ሓራይ። እወ። ንኺድ በልና ብሕቶ። ሓራይ። ፕሮቲን ሃነፅቲ፣ ካርቦሃይድሬትን ቅብኣትን ድማ ወሃብቲ ጉልበት ዝበሃሉ ዓይነታት ምግቢ እዮም። እወ። ቫይታሚናት ከ? ቫይታሚን ከዓ እስከ ፕሮቲን? ፕሮቲን እወ። ሃነፅቲ፣ ካርቦሃይድሬትን ቅብኣትን ድማ ወሃብቲ ጉልበት ዝበሃሉ ዓይነታት ምግቢ እዮም። እወ። ቪታሚናት ከ? ቪታሚናት ከዓ መጠንከሪ ኣካላት። መጠንከሪ ኣካላት? እወ። ካልኣይቲ የብላን? ካብ ዝኾነ ሕማማት ክከላኸሉልካ ዝኽእሉ። ሕማም ንኸየጥቃዕካ ክከላኸሉልካ ዝኽእሉ ማለት እዩ። በቃ፣ እሱ እዩ። ቅኑዕ መልሲ ረኺብካ ኣለኻ፣ 110 ኣውሒስካ፣ ሕማም ዝከላኸሉ እወ። እያ እታ ቅንዕቲ መልሲ። ናብ ሓራይ። ካልኣይ ደረጃ ሕቶታት ንኸይድ ኣለና። ሓራይ፣ እንዲያውም። ሓራይ። ጣውዑልካ ኸ እዮም ዘለዉ መስለኒ፣ ፋሚሊ ኣለዉ ድዮም? እወ፣ እወ፣ ፋሚሊ ኣለዉ። ሓራይ። ተማሃራይ ድኻ ወይስ? ሰራሕተኛ እየ። ሰራሕተኛ። ሓራይ። እወ። ናበይ ኢኻ ትሰርሕ? ኩባንያ ህንፃ ብድሆ። ብድሆ፣ ኦኬ። ጽቡቕ። እሞ ካልኣይ ደረጃ ሕቶታት ቁፅሪ ክንደይ ይገብረልካ? ቁፅሪ 7። ቁፅሪ 7። ሓራይ። ከመይ ኢኻ ባህላዊ ሕቶታት? ደሓን ኢና፣ ንፍትን። ንፍትን። እወ። እዋ፣ እንታይ ደኣ ከምዚ ኣብ ቀጥታ ኣብ ሕቶ ጥራይ ክትኣቱ ትደሊ ዘለኻ? ቁርብነት የብልካን፣ ቁሩብ ክትዕልል ምሳይ። ህውኽ ህውኽ ትብል ኣለኻ። ግድን ወላ ሓንቲ እንታይ ጸገም ኣለዎ ድዩ? ኣቲና እንዲና ኣብ መስመር ስለ ዝኣተኹ ጸገም የለን፣ ከዕልል ይኽእል እየ። በቃ ንዕልል። ስለዚ፣ እዚ ኣብ ናይ ገጠራት ሲ ሕቶታት ማለት፣ ዝዝውተር ኣብ ገጠራት ሃገርና ዝዝውትር ነገራት ኣሎ እንዲ? ኣብዚ እወ። ከተማ ዘይንገብሮ? እወ። ዓባይ ከተማ ዲኻ ዋላ ዓባይ ገጠር ኢኻ? ዓባይ ከተማ እየ። ዓባይ ከተማ ኢኻ። እሞ ደሓን ትተኣሳሰር ትኸውን እያ፣ እዛ ሕቶ ንርኣያ እስከ። ደሓን ሓግዘና ንስኻ ኸ። እዋ፣ እንደፋፋእካ ኢና፣ ጸገም የለን፣ ኣጆኻ፣ ኧረ፣ ተሓጋገዝ ኧረ። ኢና። ኧረ። ኣብ ገጠራት ሃገርና ደቂ ኣንስትዮ ንጽባቐ ተባሂሉ ጡሽ ዝበኣሉ ካብ ጭቃ ዝስራሕ ጎዳጉዲ ወይ ከዓኒ ጉድጓድ መሳሊ ነገር እንታይ ይበሃል? ዋ፣ እዚኣ ቀላል ሕቶ እያ፣ ባይዘ። ጉብጥሽ፣ ጉብጥሽ። ጉብጥሽ። እዋ። ኣብ ጉብጥሽ ምስ ኣተዋ ዝኽደና ነገር ኣላ። ንሳ ኸ ትፈልጣ ዶ ትኸውን ሽማ? ተኸበርታስ ኣለዎ ናቱ። እዚ ኮቦርታ እንታይ ወዲ? ወጮ። ወጮ፣ ወጮ ተገምጠልካያስ ወጮ ምሻላ ዘረባ? እዋ፣ ወጮ። መልሲ ንርኣያ እስከ። ቁኑዕ መልሲ ኢኻ ረኺብካ። ጉብጥሽ እቲ ቁኑዕ መልሲ፣ እቲ ኮቦርታ ድማ ወጮ ይበሃል። ኦኬ። ስለዚ፣ 210 ከኣ ኣቲኻያ ኣለኻ። እዋ። ከመይ ሳልሳይ ደረጃ? ናብ፣ ሶሪ፣ ቀዳማይ ደረጃ። እሞ በቃ ንኺድ፣ ንኺድ ደሓን፣ ንኺድ። ንኺድ። እንታይ ደኣ? እንታይ ደኣ? በቃ፣ ላንጋ ላንጋ እዩ እምበር፣ ፈራ ኣይሞተ፣ ተባዕ ኣይሞተ። ላንጋ ላንጋ እዋ። ምዃን እዩ ግናይ። ስለዚ፣ ደሓን፣ ኣቲኻያ ኣለኻ ቀዳማይ ደረጃ። 110 ኣውሒስና እንዲና? ኣውሒስካ ኢኻ 110። ናብዚኣ ተተጋጊኻ፣ ኣውሒስካ ኢኻ፣ ኣጆኻ። እዋ፣ በቃ። ቁፅሪ ክንደይ? ቁፅሪ 10። ቁፅሪ 10። ኣራይ፣ ቁፅሪ 10፣ ከመይ ስፖርት ትገብር? ትጎይ ዶ? ደሓን እየ። እዋ፣ ፈታትን። ትፈታትን? ነብስና፣ ነብሲ፣ ናይ ነብሲ። እዋ፣ ባይዘ፣ ሰምበል ከዓ ምቹእ እዩ ንኸምኡ እምበር እዩ። በዚ ኤርፖርት ትጎዩ ኢኹም ገለ፣ ጽቡቅ እዩ። እዋ፣ እዋ፣ እዋ። ኣካላዊ ምንቅስቃስ። እዋ። ንፍትን ካብ በልካ ግን ብዙሕ ኣይኮንካን ማለት እዩ። ደሓን ኢና፣ ደሓን ኢና። ኣራይ፣ ምስ ጉያ ትተኣሳሰር፣ እታ ጉያ ብጉያ ግን ምስ ናይ ጉያ ናይ እንስሳታት እያ ትተኣሳሰር። እታ ሕቶኻ፣ ኣብታ ሕቶ ንኺድ። ኣራይ። ብፍጥነት ጉያኡ ኣብ ቀዳማይ ደረጃ ዝስራዕ እንስሳ እንታይ ይበሃል? ችታ። እ? ችታ ዓይነት ነብሪ ኮይኑ ችታ። ዓሌት ነብሪ ኮይኑ ቺታ። ክንደይ ይኸይድ ይኸውን እሱ ብሰዓት ወዲ? ክንደይ ይጎይ? እዋይ፣ እንተ ዓቐኑሲ። እ? ንኺድ በል። እዋይ፣ ኣብታ መልሲ ንኺድ፣ ደሓን። እታ መልሲ እታ ሕቶ ንጽርቲ እንድያ። ብፍጥነት ጉየኡ ኣብ ቀዳማይ ደረጃ ዝስራዕ እንስሳ እንታይ ይበሃል እንድያ? እታ መልሲ ከዓኒ ቁኑዕ መልሲ ረኺብካ ኣለኻ። ቺታ እዩ። ኦኬ። 140 ኪሎ ሜትር ኣብ ሰዓት ከኣ ይጎይ። እዋ። ሳልሳይ 660 ትረክብ ዘለኻ ኢኻ ሎም መዓልቲ። እዋ፣ እዋ፣ መዓልትና እያ ማለት እዩ። ጽቡቕቲ ዕድል እያ። ወዲእኩሞ በቃ ሎሚ ካርድታት ዝገደፍኩም የብልኩምን። እዋ፣ እዚ ዝሓለፈ ግዜ ክንደይ ግዜ እንዲና ፈቲና? ኣሃ፣ ትኣቱ ነርካ ዲኻ ውድድር? ኖ፣ ኖ፣ ክንደይ ግዜ ፈቲነስ ድሕሪ ክንደይ ሕጂ ረኺበያ? እታ ሕጂ ቴሌፎን መከሓሓሲት እያ። በቃ ጽቡቕ። ግን ኣይከሰርካን እኮ። ሕጂ እውን ደው ኢልና ኢና ኣይከሰርኩን። ነትወኩም ዘለና እኮ። ነቶም ትድውሉ እወ፣ እወ፣ ብስነ ስርዓት፣ ብስነ ስርዓት። ንኸይትኸስሩስ ደው ኢልና ኸዓ ኢና ነእትወኩም፣ ከዓ ጽቡቕ እወ፣ ነገር። ምስ የቐንየልና፣ ደወልኩም የቐንየልና፣ ከንዋንኩም። እንዳመስገንና ስለዚ ኢና። 600፣ ኣንገሶም መን? ኣንጎሶም ሳህለ። ኣንገሶም ሳህለ። ሕራይ፣ 660 ወሲድካ ኣለኻ። እንኳዕ ሓጎሰካ ኣንገሶም። ሕራይ፣ ቴሌፎን ኣለና፣ መልሲ ኣብ መስመር። ሄሎ። መርሓባ፣ ከመይ ውዒልኪ? ከመይ ውዒልካ? ደሓን ዶ ውዒልኪ? ኣምላኽ ይመስገን። ግርም። ዕድል ይበሃል። መን ክብል? ዕድል። ዕድል። እወ፣ ክሳብ ሕጂ በዓል ተኽለማርያም፣ በዓል ፍናን ገለ እዮም ጸኒሖም። ደቂ ኣንስትዮ ይጽንዕ። ዕድል መን? ዕድል ሃይለኣብ። ሃይለኣብ። ሕራይ። ዕድል እሞ ጽቡቕ መስል፣ ዕድልኪ ጽቡቕ ክኸውን ኣለዎ፣ ዕድል ኢሎም ካብ ሰመይ ይኽዳ። Yeah, of course. ብኸመይ ዳ ዕድል ኢሎምኪ ጓለይ? Oh, long story. ኣሕጽር ኣቢልኪ ንገርና እባ። ፍልይቲ ሽም እያ፣ ብዙሕ ዕድልሲ ኣይሰማዕኩን። ኦኬ። ባባ ኣብቲ እዋን እቲ ናይ ሳልሳይ ወራር ውግእ ኣብታ ዝተወረርኩላ መዓልትስ፣ እወ። ኣብ ካልኣይ ወራር፣ I mean። እወ። ካብታ ናቱ ሓይሊ ዝነበረት ቴሌፎን ንክዛረብ፣ ብርጌድ ዝነበረት ቴሌፎን ንክዛረብ ምስ ወጸ፣ so ብድሕሪኡ ቦምባ ተሃሪማ እታ ብርጌድ ነበረት። So ንሱ ብህይወት ተሪፉ ማለት እዩ። And ኣደይ ድማ ካብ ብዙሕ ሕማምሲ ድሒና ማለት እዩ፣ ኦኬ። ክውለድ ከለኹ። ኦኬ። ሽዑ እስኺ ኣብ ማህፀን ነርኪ ማለት እዩ? No, no, the day ዝተወለድኩላ እምበር እታ መዓልቲ። ኦኬ። ድሕሪኡ ተወሊድኪ ንስኺ? እወ። ኣቦኺ ዕድለኛ እዩ። Yeah. ጽቡቕ፣ ብጣዕሚ ጽቡቕ ነገር እዩ። ጽሑፍቶ ዕድል። ሕራይ ዕድል፣ ኣብ ቀዳማይ፣ ኣብ ሳልሳይ ደረጃ ሕቶታት ኦኬ። ቁጽሪ ክንደይ ክገብረልኪ? ላይት የላን ዶ ገዛ? ሕጂ ንገረኒ ባተን ዘሎ። ኣሃ፣ የብልክን፣ ኣይትርእይን። ልች የላን። ኦኬ። ኖ። ኩሉ ኣሎ። ካብ ቁጽሪ 1 ክሳብ ቁጽሪ 10 ምሉእ እዩ ዘሎ እቲ ሕቶታት። ኦኬ፣ 8። ተወለድክላ ድያ ዕድል? እንታይ ኢልካኒ? ምስታ ተወለድክላ ድያ ትገብርያ ኣላ፣ እታ ዕድል ኣብዚ እውን ተሰሪሓትልኪ? 25 እየ ተወሊደ። 25። ኦኬ፣ ደሓን። ወርሒ የለን፣ 4 ደሓን። 4። 4 ሕሸኪ? ኦኬ። ኣይትጠራጠሪ፣ 8 ኢልኪ ነይርኪ። ኦኬ፣ ሕራይ 8 በል። 8፣ ሕራይ ምርጫኺ እዩ፣ ኣብ መወዳእታ ይግደክን እየ ኣነ። Sure. ሕራይ፣ 8 ወላ 4? 8። 8። ኣቐዲምኪ ዝመረጽክያ። ክንደይ ክፍሊ ኢኺ ትመሃሪ ፍናን? እንታይ ኢኺ ትምህርትኺ፣ ደረጃ ትምህርትኺ? ኣሃ፣ 12 plus 2 ወዲኤስ ሕጂ እንታይ ይበሃል ኣለኹ? የገልግል ኣለኹ። 12፣ 12 ፕላስ እንታይ? 2። 2። ሕጂ ኸኣ ኣብ ሃገራዊ ግቡእ ክትፍጽሚ ኣለኺ። እወ። ክንደይ ቋንቋታት ትኽእሊ? እዋይ። ክልተ ፍሉወንት ማለት ጽቡቕ ገይረ ክልተ እየ ዝኽእል። ቀቁሩብ ከኣኒ ካልእ ከኣ ፍትን። ማለት? ቁሩብ ጥልያን ፍትን፣ ቁሩብ ኣምሓርኛ ፍትን። እዋ። እዋ። ትግርኛን እንግሊሽን ግን እሱ እዩ እቲ ቋንቋ ማለት እዩ። እዋ። እቲ ተማሂርክሉ ኢኺ፣ እቲ ከኣ ናይ ኣደ ቋንቋ እዩ። ስለዚ ሃገራዊ ቋንቋ እውን ምፍላጥ ኣገዳሲ እንድዩ። ብዝኾነ እታ ሕቶኺ ምስ ቋንቋታት እያ ትተኣሳሰር። ኦኬ። ንኺድ ናብታ ሕቶ። ኩሉ ቋንቋታት ዝፈልጥ። ሊንጉስቲክ። ኣሃ፣ ኦኬ፣ ሕራይ። ኩሉ ቋንቋታት ዝፈልጥ። እዋ፣ ሕጂ ከይትጋገይ እታ ሊንጉስቲክ ኣባይ ትእትውያ እዚኣ። ኦኬ፣ ሹር። ካልእ እያ እሳ፣ ሊንጉስቲክ ተኾይኑ ብዓይነት ቋንቋታት እዩ። እዚኣ ግን ኣስተውዕል ኣብላ እታ ሕቶ። ኩሉ ቋንቋታት ዝፈልጥ ሰብ ክኸውን ይኽእል፣ ተፈጥሮ ክኸውን ይኽእል፣ ዓይነት ክኸውን ይኽእል። በቃ ከምዚ ሕንቅል ሕንቅሊተይ ዓይነት እያ ማለት እዚኣ። ከምዚ ብዙሕ ሓንጎልኪ ትፍትሽሲ ኣይኮነትን። ኦኬ። ኣብ ብልሒ እያ ጥራይ ትድልየኪ። ኩሉ ቋንቋታት ዝፈልጥ። መን እዩ? ኩሉ ቋንቋታት ዝፈልጥ መን እዩ? ኩሉ ቋንቋታት ዝፈልጥ መን እዩ? ክህሉ ክኽእል ዶ? ክህሉ ክኽእል ድዩ? ኩሉ ቋንቋታት ዝፈልጥ ዳ? ኣብኣ እኮ እያ እታ ጸወታ። ሰብ ማለት ድዩ ወላ? ከምኡ እኮ እየ ዝብለኪ ዘለኹ። ሰብ ክኸውን ኣይክእልን እንድዩ ኩሉ ቋንቋታት ዝፈልጥ። ኣይክእልን እዩ፣ of course። ሰብ ክኸውን ኣይክእልን። ፓፓጋሎ። ኣቤት? ፓፓጋሎ? ፓፓጋሎ ኩሉ ቋንቋታት ትፈልጥ እዩ። እሱ እውን ምሽ ደድበልካዮ ደግም፣ ግን ልክዕ ዶ የምጻ? ዝበልካዮ ክሳብ ዝደግምሲ? እዋ። Maybe. ወላ ከምዚ ክንብሎ ዝጸናሕና ናይ ባህላዊ ሕቶታት ኣምጺኻሉ ፓፓጋሎ ይብለን ዶ ኸውን? ጨርቁ ሕራቕ ገለ ኢልካስ ክፈልጣ ኣሎ ኣይብልን እዩ። እሱ ቺ ገለ ክብል ኣይክእልን እዩ፣ ኣይብልን እዩ ፓፓጋሎ ከምኡ። ፓፓጋሎስ ኣለወን ዝደግመን። ኣጆኺ ደሓን ናብኡ ገጽኪ እንዲኺ? ንስሳ እውን ኣይኮነን፣ ምስ ተፈጥሮ ገለ ምትእስሳር ኣለዋ። ምስ ተፈጥሮ ምትእስሳር ኣለዋ? እወ። ኦኬ። ቁሩብ ክሓስብ እሞ ዕድል ትህበኒ? እወ። ዲክሽነሪ። ዲክሽነሪ? ያ። ክትከውን ትኽእል ዶ ዲክሽነሪ? ኩሉ ቋንቋታት ዝፈልጥ? ኣሎ ዲክሽነሪ ኣሎ ሕጂ፣ ክንድዚ ሽሕ ቃላት ኣለዎ ዝብል ዲክሽነሪ ኣሎ። ናይ ክንድዚ ሽሕ ቃላት ዓበይቲ ኣሎ፣ ንኣሽቱ ኣሎ። ስለዚ ኩሉ ቋንቋታት ክፈልጠልካ ኣይክእልን እዩ። ኣብዛ ዲክሽነሪ እዚኣስ የላን ክትብላ ትኽእል ኢኻ። እዛ ቃል እዚኣ እንተ ደኣ ንፈትሽካያስ ኣብዛ ዲክሽነሪ እዚኣ የላን። ማራ ደፋእኪ ዘለኹ ናፍታ እንታይ ይበሃል ግን ምሕጋዝ እንዲኻ ኣብይኽኒ። ወይ ሓራይ ግን እስከ ኩሉ ቋንቋታት ዝፈልጥ። ኩሉ ቋንቋታት ዝፈልጥ በቃ ዝበልካዮ ዝደግም። ዝበልካዮ ዝደግም። ሕጂ በቃ ዳርጋ ነጊረኪ እታ መልሲ ባይዘወ። ምኽንያቱ ሓንቲ ሕጂ ትድውል ዘላ ጓል ኣንስተይቲ እንዲኺ ቁሩብ ዕብልል ኣቢሎም ክንጸኒሖም ደቂ ተባዕትዮ እሞ። ካሜራ፣ ቪድዮ። ካሜራ፣ ቪድዮ እዚ እኳ ቴክኖሎጂ እንድዩ። ዳሕራይ ከኣ እሱ መመስርሒ ኣሎ። ምስ ሰኣልካዮ ናብኡ ገጽኪ ኢኺ ግን። እታ ቁሩብ ውጽእ በላ፣ ካብ ቴክኖሎጂ ውጽኢ። ኦኬ። ነቓልሕ፣ ኢኮ። ቅንዕቲ መልሲ። ኦኬ። ሓጊዞምኪ ግን ደፋፊኦም እዮም መስለኒ። ኖ፣ ላይት የለን። ጀስት ኣነን ማማን ጥራይ ኢና ዘለና። በይንኺ ዲኺ ዘለኺ? ምስ ኣደይ ኣለኹ። እዚኣ ሕጂ ኣዴኺ እያ መሊሳታ ማለት እዩ። ያ፣ ጽቡቕ። እሞ ኣብ ካልኣይ ደረጃ በጺሕኪ ኣለኺ። መቸም ደፋፊእና ኣቲናኪ ኣለና ሕጂ። ኦኬ። በቃ፣ ቴሌፎን ከኣ ትድወል ኣላ መስለኒ። ኦኬ፣ ቀጽለለይ። መልሲ ድዮም ክነግሩ ዝድውሉ ዘለዉ? ኖ፣ ተመሊሳ እንድያ። መሊስኪያ ኣለኺ፣ ተመሊሳ እያ። ኣብ ካልኣይ ደረጃ ሕቶታት በጺሕኪ ኣለኺ። ኦኬ። ቁጽሪ ክንደይ? ቁጽሪ 4። ቁጽሪ 4። እሞ እዚኣ ከ እንታይ ትኾነልኪ? እንታይ ትኾነልኪ? ከመይ ትኾነልኪ እዛ ሕቶ? ትምነይያ እምበር ኦረዲ ኣቲኽያ እንዲኺ? ሽዑ ድሓን ከም ዘላታ። ኣብ ዞባታት ሃገርና ኣበይ ኣበይ በጺሕኪ ኣለኺ? ዞባ ጋሽ ባርካ፣ ዞባ ማእከል፣ ደቡባዊ ቀይሕ ባሕሪ ከድኩን። እምበር ኩለን በጺሕክየን ኢኺ እተን ዞባ? ኩለን በጺሐን። ኦኬ። ምስ ከምኡ እያ ትተኣሳሰር። ብጣዕሚ ጽብቕትን ቀላልን ሕቶ እያ በጺሓትኪ። ኦኬ። 2:20 ክትኣትውያ ኢኺ ማለት እዩ። ባይዘወይ ሓንቲ ሕቶ ክሓተኪ፣ እዘን ተምሃሮ ኩልኹም እዞም ሕጂ ዘለኹም ኣብዚ ናትኪ ዕድመ ዕድል ክትዛረቡ እንከለኹም ሲ ብብዝሒ ኢኹም ቋንቋ ዋላ ነቲ ትግርኛስ ናብ እንግሊሽ ቀይርኩሞ እቲ ኣክሰንት፣ ሓቀይ? እዋ። ኦኬ፣ እኮ ኢኻ ትብል ዘለኻ ሕጂ። ኦኬ። ንምንታይ ኢኹም ኮይኑ በጃ? እንዴ? በቃ ኣይተረዳእኩምን ማለት እዩ። ገዛ ብልኹ ዶ ከምኡ? እንተ ኩላትና ኢና ከምኡ ንዛረብ። ኩልኹም ከምኡ ኢኹም ትብሉ፣ ሓራይ። እታ ኦኬ ሲ ካልእ እንዲኹም ሲልክያ። ንኺድ በል ናብታ ሕቶ፣ ቀላል እያ። እታ ሕቶ ብጣዕሚ ቀላል ሕቶ በጺሓትክላ። ምስ ሱዳን ዝዳወባ ዞባታት ሃገርና መነመን እየን? እዚኣ ሻድሻይ ክፍሊ ገለ ዞባ ተማሂርካ ጋሽ ባርካ ኣላ። ዞባ ጋሽ ባርካ ኣላ። ኣጆኺ። ዓንሰባ። ዓንሰባ። ዞባ ጋሽ ባርካ፣ ዓንሰባ። እዋ። እዋ። ዝዓበየ ዞባ፣ ዞባ ጋሽ ባርካ ጠቒስኪ ኣለኺ፣ ዞባ ዓንሰባ ኢልኪ ኣለኺ። እዋ። ማማ ኣግዲዓትኪ ድያ ገዲፋትኪ ከይዳ? ኣቲ ንዕባ ትብል እያ። ኣሎ፣ ሰሜናዊ ቀይሕ ባሕሪ። መን ነጊርኪ እዚኣ? ማማ። ማማ። እሞ እዚኣሲ ኣይተማሃርክያን ነርኪ ማለት ድዩ? ኖ፣ ኖ፣ ተማሂረ እምበር። ተማሂርኪ። ግን ንፍዕቲ ኮንኩን ነይረ ጂኦግራፊ። ጂኦግራፊ። ቅኑዕ መልሲ ረኺብኪ ኣለኺ። ኦኬ፣ ቴንክ ዩ። ዞባ ጋሽ ባርካ፣ ዞባ ዓንሰባ፣ ዞባ ሰሜናዊ ቀይሕ ባሕሪ። 220። ሹር። ከመይ ንቐጽል? እወ፣ ንቐጽል። ሕሸኪ? እወ። ኣነስ ባዝለቕ ምበልኩኺ ነይረ። ኣዝለቕ ምበልኩኺ። ከይትብርትዓኪ እዛ ትቕጽል ሕቶ። ደሓን፣ ፍትና። ደሓን፣ ንፍትና። 110 ሒዛ ወጽእ። 110 ሒዝኪ ትወጺ። ሓራይ፣ ዕድል። ዕድልኪ ጽቡቕ እዩ። ክሳብ ሕጂ ቀሪቡ በጺሕኪ ዘሎ ሕቶታት ጽቡቕ ሕቶታት እዩ። ሓራይ፣ ቁጽሪ ክንደይ ንግበራ? ቁጽሪ 1። ቁጽሪ 1። እዋ። ዕድለኛ ኢኺ ብሓቂ። ትመርጺ ዘለኺ እዚ ሕቶታት ርእየ ኣለኹ፣ እዚ ቀሊል ሕቶ እዩ ዝበጽሓኪ ዘሎ። ኦኬ። ንኺድ ናብታ ሕቶ። ኣህጉር ኣፍሪቃ ደሴት እዩ፣ ሓቂ ወይ ሓሶት? ስእልያ ዘለኹ እቲ ኣህጉር? ኣህጉር ኣፍሪቃ ደሴት እዩ፣ ሓቂ ወይ ሓሶት? ደሴት እዩ። ደሴት እዩ። ቴሌቪዥን ኣይትርእይን ዲኺ ዘለኺ? ኣሃ፣ ኖ፣ ኖ፣ ላይት የለን። ኦኬ። ኣህጉር ኣፍሪቃ ደሴት እዩ፣ ሓቂ ወይ ሓሶት? ኣህጉር ኣፍሪቃ ደሴት እዩ። ሓቂ ወይ ሓሶት? ኣብ ኣህጉር ኣፍሪቃ ድዩ ወላስ ኣህጉር ኣፍሪቃ? ኣህጉር ኣፍሪቃ ብዓብዩ እቲ ኣህጉር ሲ ደሴት እዩ ብለክ ኣለኹ። ሓቂ ድዩ ሓሶት? ሓቂ። ሓቂ እዩ? እዋ። እዋ፣ ብኸመይ? ኖ። ማዳጋስካር፣ ኣህጉር ኣፍሪቃ ግን ኣህጉር ኣፍሪቃ ኣይተረዳእትን እታ ሕቶ ግን ብዕድል ሓቂ ኢለካ። ሓራይ፣ ሕጂ ኣረጋጊጽካ ሓቂ ክትብልኒ መታን። ኣህጉር ኣፍሪቃ ደሴት እዩ፣ ሓቂ ድዩ ሓሶት? ሓቂ እዩ። ብኸመይ ከ ኢለኪ? ኦኬ፣ ብኸመይ? ሓቂ እዩ ካብ በልክንስ እቲ ሪዝን ከኣ ንገርኒ። ኣጆኺ። ናይ ኣሃ፣ ብማይ ስለ ተኸቢቡ ዘሎ፣ ኦፍ ኮርስ። ብማይ ስለ ተኸቢቡ ዘሎ። እዋ። ናብታ መልሲ ዶ ንኸይድ? ኦኬ። ኣራይ። ቁኑዕ መልሲ ረኺብክለኺ። እቲ ኣብርህለይ ክብለክ ዝጸናሕኩ ድማ እቲ መስረብ ስዌጽ ቅድሚ ምኹዓቱ ግና ምስ ንቑጽ መሬት ይራኸብ ብምንባሩ ደሴት ኣይነበረን። ሕጂ ግን እቲ መስረብ ስዌጽ ድሕሪ ምኹዓቱ ግን ኣህጉር ኣፍሪቃ ደሴት እያ ኮይና ማለት እዩ። ኦኬ። ምኽንያቱ ዋላ ብስእሊ ጂኦግራፊ ንፋዕ ኣይኮንክን እንዲ ክልክን ነርኪ። ኣጋጣሚ ግን ኮይንልክ ኣሎ። ኦኬ። እስኺ እውን በዓልቲ 660 ኢኺ። ኦ፣ ታንክ ዩ። ደፋፊኤ ግን ሂበኪ ባይዘወይ እዛ 660 ኣብታ ቀዳመይቲ ሕቶ። ነመስግነኪ ዕድል፣ ኣዚና ነመስግነኪ። ሎሚ ዳርጋ ኩሉ ሕቶታት ተመሊሱ። ኣርባዕተ ሰባት 660 በጺሖም። ግዜ ኣለና ድዩ የብልናን ርኢና። ናይ መወዳእታ ደዋሊ መስመር ሂቦም ኣለዉ መስለኒ። ሄሎ፣ መልሲ ኣብ መስመር። ሄሎ። መርሓባ። ደሓን ዶ? ደሓን። ከመይ ኢልና? ግርም፣ ከመይ ትውዕል? ሰላም ይመስገን። ደሓን ዶ? ቁጽሪ ክንደይ? ቁጽሪ 10። ቁጽሪ 10። መን ክብል ባ? ንቐደም ከዓ ሽምካ ከይሓተትኩስ። ሶሪ፣ ሓቅና እንድያ። ሳሚ፣ ሳሚ፣ ሳሚ መሓሪ። ከምኣ ድያ ኮይንዋ ሳሚ ዋላ ሳሚኤል? እወ። እወ፣ ዳ ሳሚኤል እንድያ ግን ባዕለይ ስእለ ሕፂር እያ እምበር። ኦኬ፣ ጽቡቕ ሳሚ። እሺ። ተማራይ ዋላ? ኖ፣ ኖ፣ ኣብ ሸቐጥ እየ ዝርከብ። ኣቤት? ኣብ ሸቐጥ ኢና ንርከብ ማለት እዩ። ትምህርቲ ዳርጋ ወዲእና። ዳርጋ ወዲእና። እወ። ኣራይ፣ ሸቃጦ ኮንካ ደኣ እሞ ክትሕይለና ኢኻ ማለት፣ ሸቃጦ ሓያላት እኒኹም ኣብ መልስን ሕቶን፣ ቢዝነስ ገለ። ዋ። ንመን ኢለ? ንመን ኢሎ? ጽቡቕ። ሳልሳይ ደረጃ ንጅምር ኣለና። ቁጽሪ ክንደይ? እሺ፣ 10። 10። ንኺድ። ኦኬ። ኣብ 1930 ንፈለማ እዋን ዋንጫ ዓለም ዝዓተረት ሃገር መን እያ? ንፈለማ እዋን? ንፈለማ እዋን። ዋንጫ ዓለም ሲ፣ ፈለማ እዋን ዋንጫ ዝዓተረት ሃገር መን እያ? ኦኬ፣ እሞ ዕድል ኣለዎ? ከመይ ማለትካ ዕድል? ማለት ሲ ክፍትን እሞ ተረኸብክዋ ጽቡቕ። እወ፣ ከምዛ ናይ ሸቃጦ እንዲየ ክገብራ ሕጂ ምሳኻ ሸቃጣይ ስለ ዝኾንካ ዋጋ ዕዳጋ ክንገብር ኢና ማለት እዩ። ኣኽቢረ ክነግረካ እየ፣ ሽዑ ክትሕስረለይ ክንፍትን ኢና ማለት እዩ። ኣጆኻ፣ ጸገም የለን። ብራዚል ዶ ትኸውን? ኣይኮነትን። ብራዚል ኣይኮነትን። ብራዚል፣ ኢታሊ? ሓንቲ ናይ መወዳእታ ዕድል ክበካ እየ። ከምዚኣ ደኣ ኩለን እንዲኻ ትበጽሐን እተን ኣብታ እዋን ዝነበራ። ቀላል ሕቶ እንድያ። ክልተ ጠቒስካ ኣለኻ። ጀርመን? ጀርመን እውን ኣይኮነትን። 1930 ንፈለማ እዋን ዋንጫ ዓለም ዝዓተረት ናይ መወዳእታ ዕድል ሂበካ ጀርመን። ከቢዳ እንደ? እ? ከቢዳ እንደ ካብ ቁሩብ። ትቐርብ፣ ቀላል ሕቶ እያ። ዕድል ዘይብላ ኮይና ቁሩብ። እዋ። ካብ ኣፍሪካ ድዩ ዋላ ካብ ማለት ሲ? ዋንጫ ዓለም፣ ዋንጫ ዓለም ደኣ እሞ። እዋ፣ ዋንጫ ዓለም እንዲ? ዋንጫ ዓለም ሲ ኣብ 1930 ኣብ ዝኾና ገለ፣ እዋ። ኣፍሪካ ሽዑ ዋንጫ ዓለም ክተእንግድ እውን ኣይትኽእልን እያ። ኣይትኽእልን እያ፣ ስለ እዋ። ስለዚ በቃ ሳሚ፣ ምስ ብዙሕ ይቕሬታ፣ መወዳእታ ደዋሊ ኢኻ ግን ኣይተዓወትካን። የቐንየልና። ሕራይ እሞ፣ ግዜና እውን ኣኺሉ ኣሎ። መደብ መልሲ ኣብ መስመር ኣብዚ ክንዛዝም ኢና። መደብ ካብ ንጅምር፣ ሎሚ ብጣዕሚ ብዙሓት ሰባት እዮም ተዓዊቶም ዘለዉ። እታ መልሲ ግን ኣይነገርኩን ኣለኹ። ናይዛ 1930 ንፈለማ እዋን ዋንጫ ዓለም ዝዓተረት ሃገር መን እያ ትብል ሳሚ? እታ ቅንዕቲ መልሲ ዩራጓይ እያ። ስለዚ ሳሚ ወፂእካ ኣለኻ። ኩሎም ደወልኩም። ተኽለ ማርያም ተዓዊቱ፣ ፍናን ሓድሽ ተዓዊታ፣ ኣንጎሶም ከምኡ ተዓዊቱ፣ ዕድል ምሕረት ኣብን ዕድል ካ ተዓዊታ ማለት እዩ። ነናይ 660 ስለ ምክትታልኩም ነመስግን። ዝመፅእ ዘሎ ሰሙን ብካልእ ትሕዝቶ ኢና ንራኸብ። ሰላም። ሄሎ፣ መርሓባ፣ ሰላም። ሄሎ። ሰላም። ሰላም፣ ከመይ?